ደጋጊምኪ ድመቒ ከም ሓቂ። ማርታ ንጸሓይ ዘሰንፍ ቂሐ እያ ትውንን። ዋሕኖ ዝኾነ ንጠመተ ዝተዓደለ ስሩዕ ቅርጺ ድማ ኣለዋ። ስጡምነት ኣካላታ ናይ ኣዒንቲ እዮም ዝኸብልሉ። ጩራ ብርሃን ዝሕላገቱ ገጻ ወትሩ ብሩህ እዩ። ተረርቲ ኣዒንታ ሰሪ ምጽዕዳወን ከም ማይ ንግሆ ንጹሃት እየን። ከም ኣራንሺ ዓላ ምልቑሉቕ ዝብላ መዓጓጉርታ ሓዊ ከም ዝተኣጉደን ፍንሕንሕ ናይ ምባል ኣማል ኣለወን። ከም መጋረጃ ዘው ዝበለ ክንዲ መጽዓን ዝኸውን ጸጉራ ክንዮ እንግድዓ ንመቃመጫ ምስ ከደኖ እዩ። ዘገምታዊ ስጉማ ከም ማይ መስኖ ሰለል ክብል ክትሪኦ ከለኻ ኣብ ሓደ እዋን እዩ ክንሚን ዝቕይረካ። መንእሰይ ማርታ ኣብ ዓዲ እየ ተወሊደ ትብል ዛንታኣ ብምፍላም፣ በኹሪ ናይ ገዛ ኮይነ ብድሕረይ ዝውለዱ ኣርባዕተ ኣሕዋት ኣለዉኒ። ክሳብ ቅድሚ 4 ዓመት ድማ ኣብኡ እቕመጥ ነይረ። ቀጸለት። ሃየ እስከ ንኽትቅጽል ዓደምክዋ። ኣብዚ ምስ እንዳ ሓወቦይ እናተቐመጥኩ ድማ እየ ውራይ ምህሮይ ዝገብር ነይረ። ኣዒንታ ተኺላ ዕላላ ቀጸለት። ስድራኺ ኣለዉ ዶ? ፈላማይ ሕቶ በገስኩ። ኣቦይ ምዉት እዩ። ኣደይ ግና ምስ ኣሕዋተይ ኣብ ዓዲ ኣላ። መቓምጦ ኣመዓራረየት። ኣሕዋትኪ ደኣ ናብራ ኣይከብዶምን? ናብ ስድራኣ መለስክዋ። ይኸብዶም እምበር። ግና እታ ዓዲ ምቕማጥ ጸሊኤ እየ በጃኻ። ገጻ ሸምረረት። ግና ዓድኻ ዶ ኣይኮነን ጥዑም ደኣ? ሓተትኩ መልሳ ንኽሰምዕ። ሓቅኻ፣ ግና ምሽ ኣለካ። ናብዚ ከተማ ኣብ ዝመጸሉ እዋን ደቂ ሓወቦይ ኣዋልድ ተፈሻሺለን ማዕሪገን ክሪኤን ከለኹ ኣመና ቀንእ ብምንባረይ ይመስለኒ ነቲ ናብራ ዓዲ ከምዛ ዘይዓበኹሉ ኩቦ ክድርብየሉ ዝተገደድኩ። በለትኒ ኣዒንታ ኣብ ገጸይ ኣሲራ። ብኽንደይ ወጠጥ እየ ንኣደይ ኣሚነያ። ደሓር ምስ እንዳ ሓወቦይ ተላዚበ ኣብኡ ኮይነ ውራይ ትምህርተይ ክገብር ኣፍቂዳትለይ ይብለካ። ክምስታኣ ንፍረ ገጽ ኣብርሆ። መቸም ከምዚ ኢለ እናተምሃርኩ ከለኹ ኣደይ ጥዕና ትስእን። ኣፋ ጎማጸጸት። ሓወቦይ ኣፈርክቡ ስለ ዝተባሃልና ግዜ ከይበላዕና ልብና ብኣፍና ክትወጽእ ክሳብ ትደሊ እናላህላህና ኢና ናብ ዓዲ በጺሕና። ኣይ ከም ዝፈራሕናዮን ግና። ኣደይ ነው ነጀው ክትብል እያ ጸኒሓትና። ሽዑ ብምምጻእና ስለ ዝተሓጎሰት እንታይ ትብል መስለካ? ብቐውታ ጠመተትኒ። ስምዒተይ ከተንብብ ዝደለየት ትመስል። እንታይ ድያ ኢላትኪ? ከይዛዘመት ንዝገደፈቶ ዕላል ሓድጊ ሰማይ ገበረትኒ። ኣነ ብህይወት ከለኹ ተመርዓዊ ትብለኒ እሞ ትዝታ ኣንበርክኻ። ንውሑድ ካልኢታት ድማ ዓዚሙ ሓዛ። እሂ፣ ኣይተቐበልክዮን? ኩነታት ከጣልል ሓለንኩ። እወ፣ ክቕበሎ ኣይከኣልኩን። በለትኒ ከይተገደሰት። እሂ፣ ኣነ ሓዳር ዝብል ሓሳብ ኮነ መደብ ኣይነበረንን። ምኽንያቱ ድማ ቅድሚ ትምህርተይ ክውድእ እዩ ነይሩ ትምኒተይ። መርገጺኣ ሓበረት። ኣብ ትምህርቲ ከመይ ዲኺ ነይርኪ? ሓተትኩ ካብ ጠመተ ከየዕረፍኩ። ኣይ ሕማቕ ኣይ ንፍዕቲ። በለት ኣፋ እናጎምጸጸት። ስለምንታይ ደኣ እሞ መርዓ ኣቢኺ? እቲ ላይፍ ስኩል ዝበሃል በጃኻ ዝምኖ ኣይነበረን። ካልእ ድማ ኣብ ንኡስ ዕድመይ ኣብ ሓዳር ክቑረን ኣየፍቀድኩን። ብድሕሪኡ ምስ ማዘር ክንረዳዳእ ኣይከኣልናን። ዳርጋ ሂር ብዝበለ ባእሲ ኢና ተፈላሊና። ሽዑ ከም ኣቦን ኣደን ኮይነ ዕብየኪ ከብቅዕ ዘረባይ ዘይትሰምዒ እንተ ደኣ ኮንኪ፣ ሎሚ ጓለይ ጽባሕ ጓለይ ኢላ ኣቕቢጻትኒ። ከናፍራ ረምጠጠቶ። እንታይ እቲ ጸገም? እንደገና ተወከስኩ። ብሰንኪ ናይ መርዓ ጉዳይ ዝሰዓበ እዩ። ግድነት ክትምርዓዊ ኣለኪ ዝብል ዘረባ እንተዘይኮይኑ ካልእ ቃል ኣይነበራን። በለት ርእሳ እናነቕነቐት። ዝገርመኒ እንተ ነይሩ ግና ብዘይካ እታ መርዓ ትብል ሓረግ ካልእ እትደጋግማ ቃል ነይራታ እያ። እንታይ ትብል ጓለይ? ኣፍ ኣፋ ከማዕዱ ደረቕኩ። እንጀራና ኣይትዕጸውልና ዝብል ናይ ዘይዕጉብነት ስምዒት ወረራ። ንበይና ከም ተህተፍትፍ ድማ ገበራ። እንታይ ማለት እዩ? ድንግርግር ዝብል ስምዒት ወረረኒ። ድሒረ ከም ዝተረዳእክዎ፣ እቲ ከመርዕውኒ ዝሓስቡ ወዲ ሃብታም ከም ምዃኑ ፈሊጠ። ከምዚ ምዃኑ ምስ ፈለጥኩ ድማ እየ መመሊሰ ዕጭ ኢለ ክሕንግድ ዘገደደኒ። ንገንዘብ ክትብል ገንሸል ትገብረኒ ብምንባራ ስለ ዘይተዋሕጠለይ ድማ ነደይ ክርኢ ከለኹ ሰይጣን እዩ ዝውሰረኒ ነይሩ። ብሕርቃን ቃልቃል በለት። ሓውኺ ኸ እንታይ በለ? ምስ ኣደይ መሳቱ ስለ ዝኾኑ ዓገብ ክብላ ዝገበሮ ፈተነ ብባእሲ ተዛዚሙ። ዝገርመካ ክላዘቡ ከም ዘይጸንሑ ኣብ መንጎ ኣደይ ስለ ዝነደረት ኣዘንጊዓ ብመጉድኡ እውን ገይራ ፈጊኣቶ። ሓውኣ ስለ ዝተቐጀላ ክምስ በለት። ሓወይ ግና ልቢ ዕብዩ ዘረባ ከይቀጸለ ገዲፍዎ ወጺኡ። ድሕሪኡ ኸ? ኣዒንቲ ኣዕሊበ ንመልሳ ሃረፍኩ። ብቤተሰብ ጌራ ለሚናትኒ። እንተ ኣነ ከምቲ ዝበልኩኻ ካብቲ ናታ ዝገደደ ጋኔን ስለ ዝሰረረኒ ኣይሰማዕክዋን። ንሰልዲ ክትብል ክብረይ ኣብ ዋጋ ዕዳጋ እናእተወቶ ከመይ ጌራ ትልምነኒ ከም ዝነበረት ግርም እዩ ዝብለኒ። ኣዒንታ ሕሉፍ ምስ ዘከሩ ካብቲ ንቡር ቦታኦም ክወጹ ዝተረፎም ኣይነበረን። ጉዳይ ትምህርትኺ ኸ? ድሕሪ ምስ ኣደይ ምብኣሰይ ክመሃር ኣይከኣልኩን። ገጻ ኣሰረቶ። በየናይ ኣእምሮ እሞ እየ ክመሃር ኢልካኒ? ቅሳነት እንተዘይብልካ ክትመሃር ኮነ ድሌትካ ካብ ምግባር ትዕንቀጽ ኢኻ። እዚ ክብለካ ከለኹ ግን ትም ኣይበልኩን። ንነፍሰይ ዝኸውን ስራሕ ስለ ዝረኸብኩ ኣይተጸገምኩን። ኣተናፍስኣ ቁርጥርጥ በለ። እንዳ ምንታይ ድዩ? ተሰማሚዑኪ ዶኸ? ብሕቶ እናወጽክዋ። እንዳ ቡቲክ እዩ። ኣኽመስመሰት። ምስምማዕ ጥራይ ኣይጸላእክዎን። ንዓምና ኪዳነ እውን ጸገመይ ምስ ነገርክዎ ነዛ ዝገብረለይ ጠፊእዎ። ሕሉፍ ሓሊፉ ክዳን ካቴና ከይተረፈ እናገዝአ ክህበኒ ጀሚሩ። ስኽኽ በለት። ከምዚ ኢለ እናሰራሕኩ ከለኹ ግና ናብ ትዝታ ተመርቀፈት። ናይዚ ኩሉ ዝገብረለይ ዝነበረ ገለ ነገር ከም ዝደለየ ብጎቦ ጎቦ ገይሩ ከእንፍተለይ ጀሚሩ። ፈለማ ከም ቀደሙ ዘጻውተኒ ዘሎ ስለ ዝመሰለኒ ብዙሕ እግደሰሉ ኣይነበርኩን። ደሓር ግና መብጽዓታት እናብዝሐ ድቃስ ስለ ዝኸልኣኒ መመሊሳ ክትንውነዎ ኣቕለብኩላ። እንታይ ሕራይ ኢልክዮ? ሌጣ ስምዒት ስለ ዝወረረኒ ዘይዕጉብነተይ ገለጽኩ። እወ፣ በለትኒ ተረፍ ሕርቃና ንኣጽፋራ ብኣስናና እናነኸሰት። በቃ ድልየታቱ እናማላእኩ ከም ቢተይ ፊዕ ኢለ። ብሰሪ እዚ ምስ ኪዳነ ዝገበርክዎ ዝምድና ድማ ጠባየይ ከም ማይ ክቐጥን ኣይደንጉየን። እንታይ ድዩ ጸገምኪ? ኣንታ ወዲ፣ መርገም ወላዲ እንተዘይቀተለ የዕንኒ ክበሃል ሓቂ እዩ። ኣይገርመካን? ክመሃር ኢለ መርዓ ከም ዘይተሓሰምኩ ኣብ ሓደ እዋን እሞ ድማ ብጨርቂ መርቂ ተታሊለ ክብረይ ኣብ ዕዳጋ ምእታወይ ሕጂ ክዝክሮ ከለኹ ከም ስርዓት እዩ ዘሰንብረኒ። ብሕሉፍ ዕሸላዊ ተግባራታ ተሓመሰት። እሞ ንኺዳነኸ ከመይ ረኺብክዮ? ኣንፈት ፍቕራዊ ጉዕዞ ኣጣለልኩ። ጽቡቕ። ጋህጸጽ በለት። ማለተይ ድልየተይ ዘማልአለይ ንባህገይ ዝርዳእ ኮታ ሓላይን ፈቃሪን እዩ ነይሩ። ሓዳር ገይርልኪ ዶሞ? ሓጺርን ንጹርን መብርሂ ኣውሓዝኩላ። ኣይገበረለይን። ዳርጋ ን3 ዓመት ብሓደ ምስ ዘርና ኪዳነ ከቃይሕ ጀሚሩ። ጠሊምኪ? ከይተረድእኒ ብስምዒት ኣድሃኹ። ምጥላም ጥራይ። ከንፈራ ነኺሳ ዘምዘመት። ምስ ካልእ ዙረት ከም ዝጀመረ ምስ ሰማዕኩ ከይረኣኹ ክኣምን ኣይከኣልኩን። ደሓር ግና ኢድ ብኢድ ምስ ረኸብክዎ ኣረጋጊጸ። ወላ እንተረጋገጽኩ ግና ድጉል ፍቕሪ ስለ ዝነበረኒ ስዩም ክብል ኣይከኣልኩን። ፍቕሪ በኹረይ ብምንባሩ ቀሊል ዝኽሪ ኣይገደፈለይን። ኣዒንታ ኣብ መንደቕ ተኺላ ደረቐት። ብድሕሪኡ ኸ? ርቡጽ ሕቶ ፈነኹ። ብድሕሪ እዚ ደኣ ተፋላሊና። ግንባራ ደጊፋ ተከዘት። ዝገርመካ ካብ ኪዳነ ምስ ተፈላለኹ ኣብ ካልኣይ መዓልተይ ምስ ሓደ ፊልሞን ዝበሃል ወዲ ኣላለየልካ። ንየማን ጸጋም ኣቕባሕብሐት። ናይ ዝሓለፈ ህይወታ ድጉል ዝኽሪ ዝገናጸለት መሰለት። ፊልሞን ከመይ ድዩ ጠባዩ? ዝጽላእ ኣይኮነን። ንገንዘብ ኢለ ስለ ዘቐረብክዎ ኣብ ጠባዩ ኮነ ሓፈሻዊ ኩነታቱ ብዙሕ ዘገድሰኒ ኣይነበረን። ብሓጺሩ ኣነ ባህገይ ድልየተይን ዘማልአለይ ጥራይ እርከብ እምበር ዝተዋጀበረ ስምዒት ኣብ ገጻ ኣንጠጠየ። ንሱ ኸ ሃብታም ድዩ? ብትኹረት ጠመትክዋ። ሃብታም እንተበሉኻኸ? ክትምልስ ኣይደንጉየትን። ኣብዚ ትካል ነይርዎ፣ ካልእ ድማ ካብ ደገ ንብረት እናምጸአ እዩ ዝነግድ። ማለተይ ዝድርበ ገንዘብ እዩ ነይርዎ። ኣኽመስሚሳ ደነነት። እሞ ተሳኒኹም ዶ? ዘድልየኒ ነጥቢ ኣልዒለ ንኸረጋግጽ ሓተትኩ። እወ፣ ግና ንሱ እዩ ዝኣምነኒ ነይሩ እምበር ኣነስ ሃመይን ቀልበይንስ ገንዘብ እዩ ነይሩ። ኣዒንታ እናሓሰየት ምስ ትዝታ ተሻረኸት። ዝሓለፈ ግዲ ተቐጂልዋ። ፊልሞን ካብ ምሒር ፍቕሪ ዝተበገሰ ዝገብረለይ ይጠፍኦ ነይሩ። ሕሉፍ ሓሊፉ ካብ ስድራይ ከም ዝተፋለኹ ምስ ነገርክዎ፣ ከተዓርቐኒ ፈተነ ኣካይዱ። ብዘገምታ ውክአት። ሰሊጥዎ ደሞ? በልክዋ ዘዕግብ መልሲ ክትበኒ እናተተስፈኹ። ኣይሰለጦን። በለትኒ ምግራም ብዝገልጽ ስምዒት። እንታይ ተረኽበ? ደጊመ ሓተትኩ። ኣነ ከለኹ ኣበይ ክሰልጦ ኢልካዮ? እህታኣ ንሰማይ ዓረገ። ናብራ ደገ ደገ ኣብ ደመይ ስለ ዝኣተወኒ ፍጹም ኢለ ኣቕቢጸ። ደጋጊሙ ገዛኻ ይጥዑም፣ ምስ ስድራ ክትዓረቕ እሞ ቅሳነት ክዓስለክ እናበለ ከም ዘይለመነኒ ጸማም እዝኒ ሂበዮ። በለትኒ ብምስትምሳል። ፊልሞን ከ እንታይ በለ? ግብረ መልሳ ተጸበኹ። ምስ ኣበኽዎ ከገድደኒ ኣይደለየን። ሕሉፍ ሓሊፉ ሙሉእ ንብረት ዘለዎ ገዛ ተኻርዩለይ። ንሱ ኣብ ዝገሸሉ ድማ ኣብኡ እቕኒ ነይረ። ንሱ ኣብ ዝገሸሉ እዋን ደኣ ናፍቖት ትኽእልዮ ነይርኪ? ብጎቦ ዓይነይ እናጠመትኩ ተጻነትኩዋ። ኣበይ ክኽእሎ ኢልካኒ? ነዛ ሓንቲ ደቂቕ እኳ ትኹን ተፈልዩኒ ዘይፈልጥ ሰብ ምስ ገሸ፣ እቲ ዝገብረለይ ስለ ዝረኣየኒ ክድቅስ ኮነ ክቐስን ኣይከኣልኩን። በለትኒ ናብ ማዕበል ሓሳባት እናገሸት። ንኽንደይ ድዩ ዝገይሽ ነይሩ? ዳርጋ ወርሒ ዝገብር። ገጻ ጸወገት። ዝገርመካ፣ ፊሊ ምስ ገሸ ካብ ዝነበርክዎ ጽምዋን ተፈኾሰኒ ብምባል ክዘናጋዕ ኢለ ለይታዊ ትልሂታ ትኣቱ። ኣብኡ ድማ ዛራይ ዛንታኣ ብስቕታ ተተክአ። ቀጽል እባ፣ ጥርጣረ ብዝገልጽ ስምዒት ጠመትክዋ። ምስ ካልእ ተላልየ። ደጊማ ኣብ ዝንታ ተሸመመት። እዋ፣ ሰንበድኩ። ፊልሞንከ? ብሕቶ እናወጽክዋ። ንግዚኡ ዳይቨርት ገይረዮ። ክሳብ ዝመስለኒ ድማ ምስቲ ሓድሽ ዝተላለኽዎ ሰሎሙን ክዕንድር ንነብሰይ ኣእሚነያ። እቲ ዝገርመኒ እንተነይሩ ኸኣ ሰሎሙን እውን ከምዚ ናተይ ሰበይቱ ንደገ ዝገሸቶ እዩ ኮይኑ ጸኒሑ። ክልቴና ካብ ነንሕድሕድና ዘይፈላለ ሰነፍ ዝኾነ ሓሳብን ኣእምሮን ዝወነና ሰባት፣ ኣፍቀርትና ክሳብ ዝምለሱልና ተተሓሒዝና ኣብ ባሕሪ ዕንደራ ሓምቢስና። ጉዳይ ገንዘብከ? ኣበይ ክሰኣን ኢልካዮ? ሰሎሙን ሰበይቱ ትሰደሉ ስለ ዝነበረት ዘሸግር ኣይነበረናን። ኣብ ዝውሕደና እውን ፊሊ ዝገደፈለይ ገንዘብ ጌርና ዓለምና ንርኢ ነይርና። ንኺድ በል እስኪ። ገጸይ ጸዊገ ጠመትኩዋ። መቸም ከምዚ እናበልና ካብ ጽምዋ ተገላጊልና። ብኸምዚ ኣካይዳ ንነዊሕ ግዜ ተሳኒና። ድሕሪ ግዜ ግና ተሓቢኡ ዝሕባእ ምስጢር ስለ ዘየለ ነገር ተኸሺሑ። ብኸመይ ደኣ? እታ ዝሕዛ ዝነበርኩ ሞባይል ናይ ፊልሞን ስለ ዝነበረት፣ ሰሎሙን ናብኣ መሰጅ ምስ ሰደደ ኩሉ ነገር ተኸሺሑ። እቲ ዝጸሓፎ እንቋዕ ኣይትርእዮ። ሕሉፍ ሓሊፉ ኣብታ ቀጻሊ ንሓድረላ ሆቴል ንኽመጹ ሓቲትኒ። ፊልሞን ነዚ ምስ ረኣየ ከም ዘይረኣየ ኮይኑ ከይተዛረበኒ ትም ኢሉ። ስለምንታይ? ኣብቲ ሽዑ ትም ምባሉ ዝርድእኒ ኣይኮነን። እንተ ሎሚ ግና ሕስብ ከብሎ ከለኹ ክሳብ ኢድ ብኢድ ዝሕዘኒ ክዕገስ ከም ዝመረጸ እዩ ተረዲእኒ። ርእሳ ደፊኣ ኣስተንተነት። ሒዙኪ ደሞ? ህዉኽ ሕቶ ሰዓብኩላ። ምሓዝ ጥራይ ካብ ዝደነነቶ ቀንዐት። ምስ ረኸበኪ ደኣ እንታይ ተሰሚዑኪ? ስምዒታ ከንብብ ፈተንኩ። ኣብ ውዱእ ደኣ እንታይ ክብል ኢልካኒ? ነብሰ ስጋይ ተኾማቲሩ ተሪፉ። ሽዑ እንታይ ተራእየኒ መስለካ? ሓሳባ ክትኣሪ ኣስቀጠት። ኢሂ እንታይ ተራእየኪ? ብተመስጦ ተኸታተልኩዋ። እቲ ዝህበኒ ገንዘብ። ካብ ክውንነት ዝረሓቐ ክምስታ ኣርኣየት። ሽዑ ከይተዛረበኒ ብኢደይ ወጢጡ ናብቲ ዝተኻረየለይ ገዛ ይወስደኒ። ንምንታይ ዕላማ? ኣዒንተይ ኣንበርኩላ። ብግልጺ ክነዕልል ኢሉ። ጸገመይ ጽምዋ ዘስዓቦ ምዃኑ ምስ ነገርክዎ ክምዕደኒ ውዒሉ። ኣብ መወዳእታ ድማ ፍቓድ ሓቲትኒ። ናይ ምንታይ ፍቓድ? ኣዒንተይ ኣውፈርኩ። ፍቓደይ እንተኾይኑ ክምርዓወኒ ከም ዝደሊ። ምራቓ ጎርዳዕ ኣበለት። ብሕሉፍ ዝተከሰት መሰለት። እሞኸ? ሓተትክዋ ብሃንቀውታ። እወ ተቐቢለዮ። ሕጸ ክንገብር እሞ ካብ መገሻ ድሕሪ ምምላሱ ድማ መርዓ ክንገብር ተሰማሚዕና። ድሕሪ እዚ ምርድዳእና ግና ካልእ ነገር ስዒቡ። ጸጥ በለት። ኢሂ፣ ኣደይ ሓሚማ ስለ ዝነበረት ዳግማይ ኣፈርክቡ ተባሂለ። ዝገርመካ፣ ኣብ ግዜ ሕማማ ንፈውሲ ማሕላ እኳ ትኹን ሓንቲ መዓልቲ ኣይረኣኽዋን። ነድርን ስምዒትን ንውሽጣ ኣቃጺሉ ውዑይ ንፋስ ከም ተስተንፍስ ገበራ። ሽዑ ቅድሚ ምማታ ኣብ ብርካ ተደፊኤ ይቕረታ ክትገብረለይ ሓቲተያ። መመሊሳ ክትናዋነዎ ኣቕለብኩላ። ኢላትልኪ ዶሞ? ኣይፋሉን። ኣዕሚቋ ኣስተንፈሰት። ኣብ መንጎ ዘረባና ስለ ዝተወጽዐት ክትዛረብ ኣይከኣለትን። ብኡ ገይራ ድማ ዘረባኣ ናብ ህዋ ፈንያ ንብዓታ ዘረወት። ዝሰዓበ ዕላል ብሩህ ስለ ዝነበረ ከም ርዱእ ወሰድክዎ። ሞት ናይ ኣደይ መርዓና ኣዳነጒይዎ። ንብዓታ እናደረዘት ዕላል ቀጸለት። ዝሰዓበ ጉዕዞኺኸ? ትኩር ኢለ ጠመትክዋ። ሓዘን ምስ ወዳእና ፊሊ ከም ኣመሉ ስለ ዝገሸ ብጽምዋ ዓቕለይ ኣጽቢበ። ሽዑ ከም ኣመለይ ናብ ሰሎሙን ደዊለ። ምራቓ ወሓጠት። ንምንታይ? ካብ ቀዳማይ ጌጋኣ ዘይምምሃር ኣሕረቐኒ። ክሳብ ፊልሞን ዝመጽእ መተዓልልቲ ክኾነኒ ኢለ እየ ደዊለሉ። ዝገርመካ፣ ካብቲ ቀዳማይ ርክብና ብዘይፍለ ብደስታን ፈንጠዝያን ዓንዲርና። ኩነታታ ደንጸወኒ። መመሊሳ ኣብ ጌጋ ክትእለኽ ዝገብራ ዝነበረ ጋኔን ንምፍላጡ ዓቐብ ኮነኒ። እንድያሞ እስኪ በሊ። ስምዒተይ ቀቢረ ንዝቕጽል ዛንታኣ ኣእዛነይ ከፈትኩ። ሓደ መዓልቲ ከም ኣመልና ኣብ ለይታዊ ትልሂት ኣምሲና ነንገዛና ኣብ ንብገሰሉ እዋን ባእሲ የጋጥም። ኣብኡ ድማ ሰሎሙን ምስ ሓደ መንእሰይ ይመላለሱ እሞ መመላእታ ቃላት ምውጻእ ስለ ዝኸበዳ ተዓዘመት። ኢሂ፣ ኣይደሓንን ድዩ? ብህውኽ ስምዒት ሓተትኩ። ኣብ ገጻ ናይ ጓሂ ስምዒት ረኣኹ። እንታይ ክድሕን ኢልካዮ? መልሲ ንምንዳይ ዝተሸገረት መሰለት። በቲ ዘጋጠመ ባእሲ ኣይምዉት ኣይስሩር ኮይኑ። ሕክምና ምስ በጽሐ ድማ ዓሪፉ። በለትኒ ካብ ስምዒት ጓሂ ከይተፈልየት። ፊልሞንከ? ንድሕሪት መለስክዋ። ድሕሪ ሞት ሰሎሙን ኣብ ወርሑ እዩ ተመሊሱ። ከም ዝሓለፈ ድማ ጉዳይ መርዓና ዳግማይ ተላዒሉ። ሕቡእ ስምዒት ኣግሃደት። ቅድም ቤተሰብ ክንገሩ ስለ ዘለዎም ንስድራና ክነግሮም እሞ ንሱ ድማ ሽማግለ ክሰድድ ተሰማሚዕና። ክምስ በለት። ግርም፣ ሽዑኸ? ሰናይ ምንዮተይ ገለጽኩላ። ስድራ ትብጻሕኹም ምስ ተባህሉ፣ ኣቐዲምና ደም መርመራ ክንገብር ከም ዘለና ርዱእ ስለ ዝነበረ፣ ናብ ማእከል መርመራ ምኽርን ማዕዳን መሪሽና። ኣብ ገጻ ፍሉይ ስምዒት ኣንጸባረቐት። ደምና ሂብና፣ ውጽኢትና ምስ መጸ ግና ክንጽረለይ ዘይከኣለ ስምዒት ተቐላቐላ። ኢሂ ማርታ፣ ብርቡሽ መንፈስ ሕቶይ ኣስዓብኩላ። ውጽኢተይ ግድን ኮይኑ። ኣዕሚቋ ኣስተንፈሰት። ዕብዳን ካብ ልክዕ ንላዕሊ እንተ ደኣ ሓሊፉ ከምዚ ናተይ ዝጎንፈካ። ኣብ ደመይ ቫይረስ ተጸንቢሩ ጸኒሑ። ፊልሞን ከ እንታይ በለ? ኣይገርመካን? ናይ ብሓቂ ጥዑይን እሙንን ሰብ ምዃኑ ኣብታ ናይ ምንጋር ህሞት እየ ተረዲኤ። ውጽኢተይ ምስ ተነገርኩ ኣብ ምጽንናዕ ዝነበሮ እጃም ክገልጾ ከማን ኣመና እዩ ዝኸብደኒ። ሰብ ኮይኑ ጥዑይ ናብራን ህይወትን ንኽመርሕ ባብ ዘርሓወለይ ድማ ባዕሉ እዩ። ዝገርመኒ ክሳብ ሎሚ ካብዛ ጎነይ ከይተፈለየ ከም ሓወይ ትንፋስ ኮይኑኒ ኣሎ። በለትኒ ብዝተፈራረቐ ስምዒት። ሕጂ ኸ ከመይ ኣለኺ? ዛዛሚ ሕቶይ ነበረ። እመስገን፣ ሰይጣን ኣይስማዕ። ኣብ ዝመጽእ ወርሒ ከማይ ምስ ዝመስል ተሰካምን ኣባል ማሕበር ብድሆን ክምርዖ እየ። በለት ዛንታኣ ብምዝዛም። ተፈጸመ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኸውን። ኣብቲ ጸላም ሓሳዊ ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይ ክኸለሊ፣ መስለን ውሽጢ ክሎ ጻዕዳ ኺበላሊ። መስለን ውሽጢ ክሎ ጻዕዳ ኺበላሊ። መስለን ውሽጢ ክሎ ጻዕዳ ኺበላሊ። መቕርብ ኣይሓዘትን ዝኾናላ፣ ጽርኣ ብምስዳ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሺ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኸብሉ።